بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ድሕሪ ነዊሕ ግዜ፣ ድሕሪ እተን ሰለስተ ክታብቲ ምስ ረኣና፣ الأصول الثلاثة والقواعد الأربعة وكشف الشبهات ዝብላ ሰለስተ ዓበይቲ ክታብቲ ርኢና። እወ፣ ብትሕዝቶኦን ውሑድ ይመስል፣ እቲ ትርጉመን እቲ ማዕና ናተን ግን ብዙሕ ዘለዎ ኣስተምህሮ ርኢና ኔርና፣ ንልዕሊ 90 ዝኸውን ክፍልታት ዘለዎ ማለት እዩ። ሕጂ ኸኣ ኣልሓምዱሊላህ ረቢ ስብሓን ወተዓላ ወፊቑና ፈለማ ንጅምር ኣለና ኣብዛ ናይ ክታብ ተውሒድ ትብል ማለት እዩ። ኩሉ ድሓለፈ ምስ ናይ ተውሒድ ጉዳይ ነይሩ፣ ሕጂ እውን ንዕኡ ክንቅጽለሉ ኢና ማለት እዩ። ንምንታይ ኢና ጉዳይ ናይ ተውሒድ ኩላ ግዜ ዝያዳ ኣተኪርና ንሪኦሉ ንዝብል ድማኒ፣ ሕጂ ከም መቕድም ነዛ ክታብ ተውሒድ፣ እታ ክታብ ተውሒድ الذي هو حق الله على العبيد ትብል ንዓኣ ትንታኔ ክንገብር ከም መቕድም ዝኸውን ኣገዳሲ ዝኾነ ንኹላትና ክንፈልጦ ዝግብኣና ኣሎ ማለት እዩ። ንሱ ድማኒ ኣወለን ንሕና ነንሕድሕድና ሙዛከራ ክንገብር፣ ነንሕድሕድና ክንዘኻኸር ናይ ግድን ይኾነና ማለት እዩ። وربنا عز وجل እውን وذكر فإن الذكرى تنفع المؤمنين ኢሉ። ኣዘኻኽሮም ኢኻ። እዚ ምዝኽኻር፣ እዚ ብዛዕባ ናይ ቅያማ ድሕሪ ሞት ዘሎ ተፈጢርናሉ ዘለና ዓላማ ንዕኡ ምዝኽኻር ነቶም ሙእሚኒን ብሓቂ እዩ ዝጠቕሞም። ሰሓበት ነቢ ሰለላሁ ዓለይሂ ወሰለም እውን ካብዚ ምዝኽኻር ዓዲ ኣይውዕሉን ነይሮም። ሙዓዝ እብኒ ጀበል ረዲየላሁ ዓንሁ ወኣርዳህ ምስዚ ኩሉ ነቢ ዓለይሂ ሰላቱ ወሰላም من أهل الجنة ምዃኑ መስኪሮምሉ። እኳ ደኣ ቅድሚ ዑለማ ቀዲሙ ድስራዕ ካብቶም ብሓላል ወሓራም ዝፈልጡ ዝነበሩ ዓበይቲ ዑለማ ስለ ዝኾነ፣ የውመል ቅያማ ልዕሊ ኩሉ ቀዲሙ ድስራዕ እዩ ኢሎም ነቢ ዓለይሂ ሰላቱ ወሰላም ዝመስከሩሉ። እንታይ ይብል ነይሩ? تعالوا بنا نؤمن ساعة። እስኪ ሓንሳብ ብዛዕባ ናይ ኢማን፣ ኢማንና ዝውስኸልና ጉዳይ ንዘኻኸር ይብል ነይሩ። ኮፍ ኢሎም ድማ ብዝወሓደ ሱረት ልዓስር ቀሪኦም ይፈላለዩ ነይሮም ማለት እዩ። ስለዚ ረቡና ዓዘ ወጀል እውን እንታይ ኢሉ ኣብ ሱረት ዛርያት፣ وذكر فإن الذكرى تنفع المؤمنين وما خلقت الجن والإنس إلا ليعبدون። ደቂ ሰባት ይኹኑ ኣጋንንቲ ዝፈጠርክዎም ንዓይ ንብሕተይ ንኽግዝኡኒ እምበር ንኻሊእ ዓላማ ኣይኮነን ይብል ማለት እዩ። እሞ ክቡራት ኣሕዋት፣ መካነት ተውሒድ፣ ብዛዕባ ናይ ተውሒድ ምዝኽኻር፣ ብዛዕባ ናይ ተውሒድ ምምሃር፣ እዚ እቲ ዝዓበየ ኣርእስቲ እዩ። فوائد من دراسة التوحيد፣ እንታይ እቲ ፋኢድኡ፣ እንታይ እቲ ጥቕሙ እንተ ደኣ ኢልና፣ أولا تعظيم الله عز وجل፣ ንረቢ ስብሓን ወተዓላ ዕብየቱ ምርግጋጽ። ረበል ዓለሚን ልዕሊ ኩሉ እዩ። فهو عظيم ذو الجلال والإكرام ዝኾነ ረቡና ዓዘ ወጀል፣ ንዕኡ ናይ ብሓቂ ክብረት ምፍላጥ ብተውሒድ ትፈልጦ ማለት እዩ። بإفراد العبادة لله وحده፣ ዒባዳ ብሙሉኣ ትንኣስ ትዕበይ ንረቢ ጥራሕ ከተውዕሎ ኣለካ ማለት እዩ። إفراد الله بالعبادة لله وحده، التوكل على الله። ተውሒድ እንታይ ዝዕልመና እንተ ደኣ ኢልካ፣ ሙሉእ ብሙሉእ ናብ ረቢ ተጸጋዓይ፣ ብረቢ ትድገፍ፣ ብኡ ትሕገዝ ይገብረካ ማለት እዩ። التوكل على الله። ምኽንያቱ ሰብ፣ ወዲ ሰብ ኩሉ ኣብ ርእሲ መሬት ዘሎ ዝሞቱን ዝመጹን ምንም ነገር ቅንጣብ ትኣክል ክሕግዙኻን ክድግፉኻን ኣይክእሉን እዮም። ኣብ ህይወትካ ረቢ ዝቐደራ ዕምርኻ ንእሽተይ ግዜ ሰከንድ ትኣክል ክውስኹላ ኣይክእሉን እዮም። ተኣኪቦም መጺኦም እውን ክጎድኡኻ ተደልዮም እውን ንእሽተይ ሰከንዲ ካብታ ረቢ ዝኸተባ ቀዲሞም ደጉድሉልካ ነገር የለን ማለት እዩ። إذن هذا التوحيد توكل على الله ይምህረና። التوكل على الله، الإيمان والرضا بالقضاء والقدر። ኩሉ ነገር ኣብዚ ዱንያ እዚ ዘጋጥመካ ኸይር ይኹን ሸሪ ይኹን ካብ ረቢ እዩ ንዝብል እምነት፣ ኣብዚ እምነት እዚ ጽኑዕ ይገብረካ ማለት እዩ። እዚ ተውሒድ እዚ غرس محبة الله عز وجل፣ ንረቢ ስብሓነሁ ወተዓላ ፈታዊ ትኸውን፣ መሓበቱላሂ ዐዘ ወጀል፣ ወኸሽየቲሂ፣ ፍርሒ ናይ ረቢ የሕድረልካ፣ ወተዕዚሚሂ ወጣዓቲሂ ፊ ኑፉስ፣ ኣብ ነፍስና ድማ እቲ ጣዓ ንረቢ ጥራሕ ከም ዝግባእ ድማ የፍልጠና ማለት እዩ። ኡላኢከ ለዚነ ሃዳ ላህ ፈቢሁዳሁ ሙቅተዲህ ኢሉ ረቡና ዐዘ ወጀል። ኣንብያ ኣብ ሱረት ኣልኣንዓም ብዙሓት ዘኪርዎም፣ ድበዝሕ ናይ ኣንብያ ድተዘከረትላ ኣብ ሱረት ኣልኣንዓም እዩ። ደሓር ረቡና ዐዘ ወጀል እንታይ ኢሉ? ኡላኢከ ለዚነ ሃዳ ላህ፣ እዚኣቶም ረቢ ናብ ቅኑዕ መንገዲ ዝመርሖም እዮም። ፈቢሁዳሁም ይቅተዲህ፣ በቲ ናታቶም መንገዲ ኣብ ቁርኣን ኣብ ሱና ተገሊጹ ዘሎ ብኡ ጌርካ ተጓዓዝ ኢኻ። ፈቢሁዳሁም ይቅተዲህ። ያእኽዋን፣ ላ ተስሉሕ ኣልዒባዳ ኢላ ቢተሕቂቅ ተውሒድ። ዒባዳ ተሰገድካ፣ ተጾምካ፣ ተሓጀጅካ፣ ኩሉ ረቢ ዝፈትዎ ተገበርካ፣ ብዘይ ተውሒድ ዋጋ የብሉን ማለት እዩ። ኣብ ልብኻ ኩሉ ነገር ብጀካ ንረቢ ስብሓንሁ ወተዓላ ተዘይኮይኑ ንኻሊእ ዒባዳ ኣይግብኦን እዩ። ካሊእ ብጀካ ረቢ ስብሓንሁ ወተዓላ ዝጠቅም ዝጎድእ የለን ዝብል እምነት ኣሕዲርካ፣ ዓዘማ ናይ ረቢ ጌርካ፣ ሽዑኡ ዒባዳ ትገብሮ ፍረ ይህልዎ፣ ጥቕሚ ይህልዎ ማለት እዩ። ኢዘን ላ ተሲሑ ልዒባዳ ኢላ ቢተሕቂቅ ተውሒድ። ኢዛ ተሓቀቀ ተውሒድ፣ ወዲ ሰብ እንተ ደኣ ኣብ ተውሒድ እንተ ደኣ ጽኑዕ እንተ ደኣ ኮይኑ፣ ተውሒድ ብግቡእ ፈሊጡ በታ ተውሒድ እንተ ደኣ ድጓዓዝ ኮይኑ፣ ወንተፈ ሽርክ፣ ሽርክ ንኹሉ እንተ ደኣ ነጺግዎ፣ ማህማ የኩን ደረጅኡ፣ ላ ነቢ ሙርሰል ይኹን ወላ መላኢካ ሙቀረብ ይኹን ናብ ረቢ ስብሓን ወተዓላ፣ እዚኣቶም ወላ ሓንቲ ዕድል የብሎምን ኣብ ዒባዳ። ቱዓዚም፣ ነቲ ረቢ ዝፈትዎም ትፈትዎም፣ ኣንብያ ትፈቱ፣ ሳልሒን ትፈቱ፣ ላኪን ቅንጣብ ዝኣክል ካብኣቶም ትደልዮ ነገር የብልካን፣ ሓገዝን ደገፍን። ኢንቲፋእ ወንተፈ ሽርክ፣ ተንፊ ሽርክ፣ ሰሐት ልዒባዳ፣ ብድሕሪኡ እቲ ዒባዳኻ ቅኑዕ ይኸውን ማለት እዩ። ተሰገድካ ምስ ሰጋዶ ትጽዋዕ፣ ተጾምካ ምስ ጸዋሞት ትጽዋዕ፣ ኩሉ ኣብዋብ ዘሎ ናይ ጀና መእተዊ ናይ ጀና ኣብዋብ ዘሎ ንመን እዩ እንተ ደኣ ኢልካ፣ ነቶም ኣህሊ ተውሒድ እዩ ማለት እዩ። ኣማ ኢዛ ኻለጠ ፊሂ ሽርኩን ፈኢነ ልዒባዳ ላ ተስሕ። ላኪን ዒባዳ ጌርካ እሞ ኣብ ሽርክ ድማ እንተ ደኣ ተኣሊኽካ፣ ናብ ሽርክ ገጽካ እንተ ደኣ ወዲቕካ ግን ላ ተስሕ፣ ዒባዳኻ ተቐባልነት ኣይረክብን እዩ። ወሊሃዛ ዓባይ ኣያ ኣላ ኣብ ቁርኣን፣ ረቡና ዐዘ ወጀል እንታይ ኢሉ? ወለቀድ ኡሕየ ኢለይካ ያ ሙሓመድ ዓለይሂ ሰላቱ ወሰላም፣ ኡሕየ ኢለይካ፣ መልእኽቲ ናባኻ ነውርድ ኣለና፣ ወኢለ ለዚነ ሚን ቀብሊክ፣ ንቕድሜኻ ዝነበሩ እውን ኣውሪድናሎም ኢና እዛ መልእኽቲ እዚኣ። ለኢን ኣሽረክተ ለየሕበጠነ ዓመሉክ ወለተኩነነ ሚነል ኻሲሪን። እንተ ደኣ ሽርኪ ጌርካ፣ ኣብ ሽርኪ እንተ ደኣ ወዲቕካ፣ ኩሉ ስራሕካ እዩ ድባላሸው። ለየሕበጠነ ዓመሉከ ወለተኩነነ ሚነል ኻሲሪን። ወላ ኢላሃ ኢለላህ ሙሓመዱን ረሱሉላህ ትብል ድማ፣ ሁመ ሩክኑል ኣወል ሚን ኣርካኒል ኢስላም። እታ ቀዳመይቲ ሩክን ካብ ኣርካኒል ኢስላም፣ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድን ረሱሉላህ። እዚኣ ድማ እታ ተውሒድ ሒዛ ደላ ማለት እዩ። ክቡራት ኣሕዋት፣ ፈኢነ ተውሒድ ሊላሂ ዐዘ ወጀል ሁወ ኣወል ኣልኣምር ወኣዕዘም፣ እቲ ዝዓበየ ወይ ቀዳምነት ትእዛዛት ናይ ደቂ ሰባት እቲ ዝዓበየ እንታይ እዩ እንተ ደኣ ኢልካ፣ ሁወ ተውሒድ። ሊኣኑ እታ ቁልፊ ናይ እስልምና እንታይ እያ? ላ ኢላሃ ኢለላህ ሙሓመድ ረሱሉላህ። እምበኣረይ ደቂ ሰባት እቲ ብዝያዳ ኣቃልቦ ክህብዎ ዘለዎም ጉዳይ፣ ኣን ዩዘከረ ናስ፣ ደቂ ሰባት እውን ነንሕድሕዶም ክዘኻኸሩሉ ዘለዎም ጉዳይ፣ ሁወ ተውሒድ። ወዘኪር ፈኢነ ዚክራ ተንፈዑ ልሙእሚኒን ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢሉ። ኣዘኻኽር ኢሉ። ኣዘኻኽር፣ ምዝኽኻር ነቶም ሙእሚኒን ይጠቕሞም እዩ ምስ በለ፣ ኣኸቲሉ ድማ እዛ ሓንቲ ግዜ ኣብ ቁርኣን ልከሪም ተጠቒሳ ዘላ ኣያ፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢሉ። ደቂ ሰባት ይኹኑ ኣጋንንቲ ብጀካ ንተውሒድ ተዘይኮይኑ ንኻሊእ ኣይኸለቕክዎምን ኢሉ። ኢዘን ያእኽዋን፣ ወልዓብዱ የሕታጅ ኢላ ተቕውየቲ ኢማኒሂ። ሓደ ባርያ ናይ ረቢ ኢማኑ ከደልድል ኣለዎ። صلته بربه جل وعلا፣ ምስ ረቢ ዘለዎ ርክብ ከደልድል ኣለዎ። ولذلك ኢማን ኩላ ግዜ እንታይ ይደሊ ማለት እዩ? ምዝኽኻር ይደሊ። وذكر فإن الذكرى تنفع المؤمنين ዝበለ፣ ምኽንያቱ ኢማን ናይ ወዲ ሰብ ክብ ይብል፣ ከምኡ ድማ ይጎድል እዩ። ولهذا النبي عليه الصلاة والسلام እንታይ ኢሎም? إن الإيمان ليخلق في جوف أحدكم كما يخلق الثوب። ከምዚ ክዳን ዝኣርግ ብዙሕ ምስ ለበስካዮ፣ ከምኡ እውን ይኣርግ እዩ። فجددوه፣ እንታይ ክትገብር ኣለካ? እንታይ እዩ ነቲ ኢማንካ ዘጠንክሮ፣ ዘሐድሶ? ምዝኽኻር ማለት እዩ። እንተ ደኣ ብረቢ ደይትዘኻኸር፣ ላ ዕልሚ ትሰምዕ፣ ቁርኣን ኣይትሰምዕ፣ ሓዲስ ኣይትሰምዕ እንተ ደኣ ኮንካ፣ እንዳነቐጽካ፣ እንዳደኸምካ ኢኻ ትኸይድ ማለት እዩ። ኻሰተን ኣብዚ ሕጂ ሕማቕ ግዜ ዘለናዮ፣ ናብ ቅያማ ንቀራረበሉ ዘለና፣ ፊተን ድበዝሓሉ፣ የተኣከድ ብዝያዳ ሕጂ ኣብ ናይ ጉዳይ ናይ ተውሒድ ክንዘኻኸር ናይ ግድን ይኾነና። ብኸምኡ ኢና ድማ እዚ ክታብ ተውሒድ ንጅምሮ ዘለና። ولذلك ሉቕማን ኣልሓኪም፣ ሰይድና ሉቕማን ንወዶም መኺሮሞ፣ ምዒዶሞ፣ ማዕዳ ክህብዎ እንከለዉ፣ እታ ቀዳመይቲ እንታይ ኢሎሞ? يا بني لا تشرك بالله إن الشرك لظلم عظيم። ኣንታ ወደይ፣ ሽርኪ ከይትገብር። ሽርኪ ንረቢ ገዲፍካ ንኻሊእ ክትልምን፣ ንረቢ ድኣዘዘካ ዒባዳ ምሕራድ ድዩ፣ ምምጽባዕ ድዩ፣ ዝኾነ ዒባዳ ረቢ ዝፈትዋ ንኻሊእ መኽሉቅ ከይተውዕላ። يا بني لا تشرك بالله إن الشرك لظلم عظيم። ሽርኪ ምግባር እዚ እቲ ዓቢ ዓመጽ፣ ዓቢ በደል እዩ። ብዙሕ እንዲ በደላት ደሎ፣ ላኪን እቲ ዝዓበየ በደል፣ እቲ ዝዓበየ ገበን ዝበሃል እንታይ እዩ? ሽርኪ እዩ ማለት እዩ። ሽርኪ ዝገብር ሰብ لظلم عظيم፣ ኣብ ሱረት ሉቕማን መበል 13 ኣያ ዘላ። يا بني لا تشرك بالله إن الشرك لظلم عظيم። ولذلك ካብቲ ዓበይቲ ክታብቲ፣ ሰሒሕ ኣልቡኻሪ፣ ብዙሕ ኣሓዲስ ናይ ረሱል عليه الصلاة والسلام ሒዙ ዘሎ፣ ኢማም ኣልቡኻሪ رحمة الله عليه እንታይ ኢሉ? ما جاء في دعاء النبي أمته إلى توحيد الله ድብል ኣርእስቲ ኣቐሚጡ ማለት እዩ። ሓደ ዓብዪ ኣርእስቲ እንታይ ኢሉ? ያዕኒ ዳዕዋ ናይ ነቢና ሙሓመድ عليه الصلاة والسلام ናብ ምንታይ እዩ ነይሩ እንተ ደኣ ኢልካ፣ ናብ ተውሒድ እዩ ነይሩ። ولهذا ركز في كتاب التوحيد على توحيد الأسماء والصفات። ኣብቲ ግዜኦም ናይ ሰይድና ኢማም ኣልቡኻሪ رحمة الله عليه እቲ ክታብ ክእልፍዎ ከለዉ፣ ኣብቲ ግዜ እቲ ኩሉ ኣሓዲስ ይእክቡ ነይሮም። ኣብቲ ግዜ እቲ እንታይ ፊተን ነይሩ? ብዛዕባ ኣስማት ናይ ረቢ፣ ሲፋት ናይ ረቢ፣ ኣብኡ ዘየድሊ ዘረባታት ስለ ዝነበረ፣ ብዝያዳ ኣብ ምንታይ ትኩረት ገይሮምሉ? ኣብቲ ናይ ኣስማእ ወሲፋት ማለት እዩ። ረብል ዓለሚን ኣስማት ናቱ፣ ባህርያት ናቱ ኣለዎ፣ ኣብ ቁርኣን ልከሪም ዝተገለጸልና፣ እንሻኣላህ በብእዋኑ ክመጸና እዩ። ራሕማን ራሒም ዝብል ኣብኡ ፈልሰፋታት መሰምጽኡ ኣብኡ ዝያዳ ዘንቢሉ ተዛሪቡ ኢማም ኣልቡኻሪ። ኣብዛ ናይ ኢማም ኣልቡኻሪ ባብ ዝኸፈትዋ ማለት እዩ። باب ما جاء في دعاء النبي أمته إلى التوحيد ትብል፣ ذكر حديث الأول حديث معاذ፣ ናይ ሰይድና ሙዓዝ رضي الله عنه وأرضاه፣ እዞም ዓቢ ክቡር ሰሓቢ፣ ነቢ عليه الصلاة والسلام ልኢኾሞም ነይሮም ናብ የመን። ናብ የመን ምስ ለኣኽዎም፣ أمره النبي أن يبدأ بالتوحيد። እምበኣር ሙዓዝ፣ ሕጂ ናብ ደቂ የመን ኢኻ ትኸይድ ዘለኻ። ስራሕካ ዓብዪ ስራሕ እዩ፣ ከቢድ ስራሕ እዩ፣ እቲ ሓላፍነት ተዋሂቡካ ዘሎ፣ ንሱ ድማ ዳዕዋ ኢለላህ እዩ። ላኪን ዳዕዋ ኢለላህ ድማ ኣወል ሸይ ትጅምሮ ብተውሒድ ይኹን ኢሎሞ ነቢ عليه الصلاة والسلام። ኢማም ኣልቡኻሪ እዚኣ ኣብቲ ባብ ናይቲ ናይ ተውሒድ ኣንቢሮማ ኣለዉ ማለት እዮም። إذن إن أعظم المقاصد وأجل الغايات وأنبل الأهداف توحيد رب الأرض والسماوات። ክቡራት ኣሕዋት፣ እቲ ዝለዓለ ዕላማኻ፣ እቲ ዝለዓለ ድልየትካ፣ እቲ ዝበለጸ ነገር ትትምነዮ እንታይ እዩ ክኸውን ዘለዎ? ኣብ ተውሒድ ንኽትነብር። توحيد رب السماوات والأرض። መሬት መን እዩ ዝውንኖ? ሰማያት መን እዩ ዝውንኖ? ኣላህ سبحانه وتعالى። ናይ ጎይታና እዩ ኢልካ፣ ናይ ኣላህ سبحانه وتعالى ኢልካ ኣሚንካ ንዑ ጥራሕ ዒባዳ ክትገብር። ምእማን ጥራሕ ብዙሓት እዮም ዝኣምኑ፣ ዋእ ፈጣሪ ኣለና እንዲ ይብሉ እንድዮም። ላኪን ኣብ መን ኢኻ ተውዕላ እታ ዒባዳ? ክትሰግድ ተኾይንካ ንመን ትሰግድ? ክትልምን ተኾይንካ ንመን ትልምን? ክትውከል ተኾይንካ ናብ መን ትውከል? التوكل هو عمل القلب። ናብ መን ኢኻ ተማዕዱ ዘለኻ? ኢዘን እዚ ተውሒድ እዚ እቲ ዝበለጸ እቲ ዝዓበየ ዓላማ ናትና ክኸውን ኣለዎ። ሑስነል ኻቲማ ዝበሃል እንታይ ዝሓደ እዩ? እንታይ ሒዙ ዝሞተ ማለት እዩ? ተውሒድ ሒዙ ዝሞተ እዩ። وإفراده جل وعلا بالذل والخضوع والانكسار። ንረቢ ስብሓን ወተዓላ ናይ ብሓቂ ኣነ ደዒፍ እየ ኢልካ፣ ብጀካ ብናትካ ሓይልን ብናትካ ክእለትን እንተዘይኮይኑ ንሕና ዱዓፋእ ኢና፣ ክእለት የብልናን። ንስኻ ኢኻ ሓይሊ ትህበና፣ ንስኻ ኢኻ ተዐውተና፣ ንስኻ ኢኻ ኩሉ ሰዓደት ዱንያ ወልኣኺራ ትውንኖ ጎይታይ ኢልካ ኹዱዕ እንኪሳር ናብ ረቢ ስብሓን ወተዓላ ትሕትና ምግባር ማለት እዩ። وإسلام الوجه له خضوعا وتذللا رغبة ورهبة። ተስፋ ትገብረሉ ናብ ረቢ እዩ፣ ትፈርሕ ካብ ረቢ እዩ፣ ስጁድ ትገብረሉ ንረቢ እዩ፣ ርኩዕ ትገብረሉ ንረቢ እዩ። وإخلاص الدين له جل وعلا። ዲን ብምሉኡ ናይ ረቢ እዩ ኢልካ ናብ ረቢ ምምርኳስ ማለት እዩ። والبراءة من الشرك፣ ካብ ሽርክ ድማ በሪእ ክትከውን፣ ርሑቕ ክትከውን። እቶም ሰብ ሽርክ ዝገብሩ፣ ንዘይረቢ ዒባዳ ዝገብሩ፣ ንሶም ኣብቲ ማዕዶ እዮም፣ ንስኻ ዘራኽብ የብልካን ምስኦም። ጽባሕ ንጎ ኣብ ቅድሚ ረቢ እዚኣቶም ብዙሕ መቕጻዕትን ብዙሕ ሕሳብን ዘለዎም እዮም ማለት እዮም። إذن تتبرأ من الشرك قليله وكثيره። ሽርክ ክበሃል ከሎ ብዙሕ ይኹን ውሑድ ይኹን፣ እታ ንእሽተይን እታ ዓባይን ሓደ እየን መስፈርተን። ካብ ረቢ፣ ካብ መንገዲ ረቢ ምውጻእ ማለት እዩ። دقيقه وجليله፣ ወላ ንእሽተይ ትኹን ወላ ዓባይ ትኹን፣ ካብ ኩሉ ክትርሕቕ ኣለካ ማለት እዩ። فهذه هي الغاية العظمى التي خلق الخلق لأجلها። ፍጡራት ንምንታይ እዮም ተፈጢሮም ንዝብል ነዚኣ ዓላማ እዚኣ እያ። ካሊእ የለን። ኣብዚ ዱንያ እዚ ኣምጺኡና ዘሎ እንታይ እንተ ደኣ ተባሂሉ፣ لعبادة الله عز وجل، لتحقيق التوحيد። ነዛ ተውሒድ እዚኣ፣ ነዛ لا إله إلا الله محمد رسول الله ትብል ንዓ ኢና ተኻሊቕና፣ ካሊእ የብልናን። ربنا عز وجل እንታይ ኢሉ? وما خلقت الجن والإنس إلا ليعبدون ኢሉ። ደቂ ሰባት ይኹኑ ኣጋንንቲ ዝኸለቕክዎም ነዚኣ እየ ኢሉ። وهي الغاية التي أرسل الله جل وعلا لأجلها رسل الكرام። እዞም ብሉጻት ረበል ዓለሚን ዝኸስከሶም ሰብ፣ ያዕኒ ናብ ኼር፣ እቲ ኩሉ ኩነታቶም ንኼር ዝተበገሱ፣ ካብ ንእሽቶኦም ከለዉ ስጋብ ዝዓብዩ፣ ስጋብ ዝሞቱ ፍሉያት ምሩጻት ዝገበሮም ደቂ ሰባት ሩሱላት ኣለዉ፣ ልኡኻት ኣለዉ ማለት እዮም። ካብ ኣቦና ኣደም ጀሚርካ ክሳብ መጨረሻኦም ሰይድና ሙሓመድ ሰለላሁ ዐለይሂ ወሰለም በብእዋኑ ረበል ዓለሚን ነቢያት ኣተሲኡ፣ ነቢያት ልኢኹ ማለት እዩ። እዚኣቶም እንታይ እቲ ዝዓበየ ዕላማ ሒዞሞ ዝመጹ? እዞም ብሩጻት ምሩጻት ረብል ዓለሚን ዝመረጾም ስኒ እንታይ እዩ ዕላምኦም እንተ ደኣ ኢልካ፣ ነዛ ተውሒድ እዚኣ ንዓኣ ከማልኡ እዮም መጺኦም። ናይ ማሕረስን ወይ ድማ ናይ ፋብሪካታትን ወይ ካሊእን ኣይኮኑን ኣምሂሮም ማለት እዮም። እንታይ እያ ደምሃርዋ እንተ ደኣ ኢልካ፣ ተውሒድ እዮም ኣምሂሮም። ንሳ ደቂ ሰባት ናይ ኣዱንያ ሓርኮትኮት ክብሉ ክጽዕሩ ፍቑድ እዩ፣ ጸገም የብሉን ማለት እዩ። ከማዕብሉ ክምዕብሉ ጸገም የብሉን። ላኪን እታ ቀንዲ ኣብዚ ዱንያ እዚ ዝኾነ ነገር በጺሕካ መጨረሻ ኣለዎ። ያዕኒ ዝድምደመሉ ጉዳይ ኣሎ። ዝድምደመሉ ድማ ሩሕካ ካብ ጀሰድካ ትፍለየሉ መዓልቲ ኣሎ። ሩሕ ካብ ጀሰድ ምስ ተፈለየትሉ ዝጠቕማ ኸ እንታይ እዩ? እዚ ብዚ ዱንያ እዚ ትብሎ ዝነበርካ ኩሉ ጻዕርታትካ ተካይድ ዝነበርካ ፍሪኡ ኣበይ እዩ ደሎ? ኣብ ኣኼራ እዩ ደሎ ማለት እዩ። ኢዘን ነዚኣ ንኽሕብሩ ድማ ረበል ዓለሚን ነቢያት ልኢኹ። ولهذا ربنا عز وجل ኣብ ሱረት ናሕል መበል 36 ኣያ እውን ገሊጹልና። እንታይ ኢሉ? ولقد بعثنا في كل أمة رسولا። ንኹሉ ህዝቢ፣ ህዝቢ ክበሃል ከሎ ንሕና ጥራሕ ኣይኮናን፣ ቅድሜና ነይሮም፣ ቅድሚኦም ነይሮም፣ ቅድሚኦም ነይሮም፣ ብዙሕ ህዝብታት እዩ ሓሊፉ። እዞም ኩሎም ህዝብታት ከ ልኡኽ ተላኢኽዎም ዶ? እወ ተላኢኽዎም። لأنه ربنا عز وجل ነጊሩና። እንታይ ኢሉ? ንኹሉ ህዝቢ ልኡኽ ልኢኽናሎም ኢና ኢሉ። እንታይ እዮም ድብሉ ነይሮም? أن اعبدوا الله واجتنبوا الطاغوت። ንረብኹም ተገዝኡ፣ ካብ ጣዖት ርሓቁ። እዚኣ ነይራ መልእኽቲ ናይ ነቢያት። ከምኡ እውን ربنا عز وجل ኣብ ሱረት ኣልኣንብያ መበል 25 ኣያ እንታይ ኢሉ? وما أرسلنا من قبلك من رسول إلا نوحي إليه። ቅድሜኻ ዝነበሩ ልኡኽ ዝለኣኽናዮ የለን፣ እንትርፊ እንታይ ኢና ንብሎ ነይርና? أنه لا إله إلا أنا فاعبدون። ብጀካይ ካሊእ ዒባዳ ዝግብኦ የለን፣ ንዓይ ዒባዳ ግበሩለይ ትብል መልእኽቲ ነዚኣ እዮም ሒዞም መጺኦም ኣንብያ። ኢዘን ያእኽዋን፣ ወቢተውሒድ ያሕያ ልዓብዱ ሓያተን ሓቂቅያ። ብተውሒድ ሓደ ባርያ ረቢ እቲ ናይ ብሓቂ ህይወት ዝነብር ኣብ ተውሒድ ደሎ እዩ። ተውሒድ ደይብሉ ንሕና ኣልሓምዱሊላህ እስኻ ምን ኣህል ላኢላሃ ኢለላህ እንድሕር ኮንካ ትረኽቦ ሰዓዳ ኣለካ። እዚ ዘለኻዮ ሰዓዳ፣ እዚ ኣላሁ ኣክበር ኢልካ ክትሰግድ፣ ዓዘማ ናይ ረቢ ፈሊጥካ ንዑ ክትልምኖ ከለኻ፣ ሓደ ኣላህ ስብሓን ወተዓላ ክትብል ከለኻ፣ እዚ እዩ እቲ ሓያት ልሓቂቅያ። ገለ ኣለዉ ወላ ሓንቲ ዘይፈልጡ፣ ገለ ድማ ኣለዉ ዒባዳ ንረብን ንኻሊእን ድሕውሱ። እዚኦም ሓያት ናይዚኣቶም፣ ህይወት ናይዚኣቶም ሰላምን ቅሳነትን ዘይብሉ፣ እቲ ሙእሚን ዝረኽቦ ሰዓዳ ዘይረኸቡ እዮም ማለት እዮም። ሓያት ሓቂቅያ ሰዓዳ ዝመልኦ እንታይ እንተ ደኣ ኢልካ፣ ኣለዚ ያሕያ ብሓያት ሓቂቅያ ሁወ ልሙዋሕድ። ኣልፈውዝ ወልከራማ ወልኢንዓም ዘለዎም፣ ያዕኒ ዕዉታት ረብል ዓለሚን ዘክረሞም መን እዮም እንተ ደኣ ኢልካ፣ ሁም ልሙዋሒዲን። ሊኣኑ እታ መንገዲ ናይ መን ሒዞም? መንገዲ ናይ ሰይድና ሙሓመድ፣ መንገዲ ናይ ሰይድና ኢብራሂም፣ መንገዲ ናይ ሰይድና ዒሳ፣ ንዓኣ እያ ማለት እዩ። ዓባይ መንገዲኣ ሰላምን ራህዋን ዘለዋ፣ ኣብ ኣዱንያ ከለኻ መቐረታ ትፈልጣ፣ ኣብ ኣኼራ ድማኒ ፈውዝ ዓዚም፣ ዓብዪ ዓወት ትረኽበሉ እዩ ማለት እዩ። ኢዘን ፋቂድ ተውሒድ፣ ተውሒድ ዘይብሉ ተኾይኑ መይት እዩ፣ ምዉት እዩ። ወላ እኮ ምስ ሰባት ይኸይድ ኣሎ፣ ይንቀሳቐስ ኣሎ፣ ይመጽእ ኣሎ፣ እወ ይንቀሳቐስ ኣሎ፣ ላኪን ሓያት ናዚ መይት እዩ ዝበሃል ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣልኣንዓም መበል 122 እንታይ ኢሉ? ኣወመን ካነ መይተን ፈኣሕየይናህ ኢሉ። ሞይቱ ነይሩስ ኣየናይ እዩ እዚ? ኣብ ኩፍሪ ነይሩ፣ ኣብ ሽርክ ነይሩ፣ ኣብ ተውሒድ ኣትዩ ማለት እዩ፣ ኣብ ሱና ኣትዩ። ኣብ ተውሒድ ዝኣተወ ሰብ ሃዛ ሁወ ልሓያት ኣልሓቂቅያ ዘለዎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ ብሱረት ኣልኣንፋል መበል 24 ኣያ፣ ያ ኣዩሃ ለዚነ ኣመኑ እስተጂቡ ሊላሂ ወሊረሱሊ ኢዛ ደዓኩም ሊማ ዩሕይኩም። ትእዛዛት ናይ ረሱል ሰለላሁ ዐለይሂ ወሰለም ሓያት እዩ ድህበካ። ኩሉ ዝበሉኻ ኣዝካር ናይ ሰባሕ በል፣ ኣዝካር ናይ መሳእ በል፣ እቲ ረሱል ዝገበርዎ፣ እታ ረሱል ኣሰጋግድኦም ከመይ ነይረ ኢልካ፣ እዚ ኩሉ እዚ ትጓዓዙ፣ ሃዛ ሁወ ልሓያት ልሓቂቂ። እቲ ካሊእ ከኒ ሓያት እዩ፣ ህይወት እዩ፣ ግን መይት እዩ። ጣዕሚ ዘይብሉ፣ መቐረት ዘይብሉ እዩ። ኣህሊ ልኢማን ዝረኽብዎ መቐረት፣ ኣህሊ ስጁድ ሊላህ፣ ኣህሊ ርኩዕ ሊላህ፣ ዓዘማ ናይ ረቢ ዝፈልጡ ሰባት፣ እዚኦም ካሊእ ህይወት እዮም ዝነብሩ ዘለዉ። ሃዛ ሁወ ልሓያት ልሓቂቅያ። ኣወመን ካነ መይተን ፈኣሕየይናህ ኢሉ ረቡና ዓዘ ወጀል። ስለዚ ሓያት ሓቂቅያ፣ ረቢ ዝፈትዎ፣ ረቢ ዝደልዮ ህይወት ዲኻ ደሊኻ? ነዓም፣ ኣድኹል ፊ ኣተውሒድ። እዛ ተውሒድ እዚኣ ረበል ዓለሚን ሂቡና ደሎ፣ ኣህል ላኢላሃ ኢለላህ ገይሩና ደሎ፣ ብኣኣ ኩላ ግዜ ክንዘኻኸር፣ ናብኣ ድማ ክንጽውዕ ኣለና፣ ናብኣ ድማ ክንዕድም ኣለና። ንዓና ጥራሕ ኣይኮነን። ረበል ዓለሚን ኩንቱም ኸይረ ኡመቲን ኡኽሪጀት ሊናስ ኢሉ። ዝበለጽካ ብሉጽ ሰብ ዝበሃል ሙዋሒድ እዩ። እሞ እንታይ ኢኻ ኣንታ ብሉጽ ሰብ ከኒ? ተድዑ ኢለላህ፣ ናብ ረቢ ትጽውዕ ማለት እዩ። ኣብ ምንታይ ንኽኣቱ ማለት እዩ? ጥቕሚ ናይ ነፍሱ ረሲዑ፣ ዕላማ ረበል ዓለሚን ኸሊቕዎ ደሎ ካብኡ ወጺኡ ኣብ ካሊእ ኣላጊሱ ዘሎ፣ ንዓብዛ ተውሒድ እዚኣ ትብሎ ማለት እዩ። ሊማዛ? ምእንትን ሓያት ሓቂቅያ፣ ህይወት፣ እቲ ህይወት፣ እቲ ናይ ስጋዊ ጥራሕ ያዕኒ ተዕግቦ ዘለኻ እሱ ኣይኮነን። ሓያት ሓቂቅያ ሩሕ፣ እዛ ሩሕ እዚኣ ቂዛእ ናታ ኣለዋ፣ መግቢ ናታ ኣለዋ ማለት እዩ። ንሳ ከዓኒ ህይወት ትረክብ ብምንታይ እዩ እንተ ደኣ ተባሂሉ፣ ሁወ ቢተውሒድ፣ ያ ኣዩሃ ለዚነ ኣመኑ እስተጂቡ ሊላሂ ወሊረሱሊ ኢዛ ደዓኩም ሊማ ዩሕይኩም። ናብዛ ህይወት እዚኣ፣ ናብዛ ሓያት እዚኣ ድጽውዓኩም ደሎ ረሱል ተቐበሉ፣ ሕራይ በሉ። ኣለዚነ ኣመኑ ወለም የልቢሱ ኢማነሁም ቢዙልም ኡላኢከ ለሁሙል ኣምን ወሁም ሙህተዱን ድማ ኢሉና ኣብ ሱረት ኣልኣንዓም መበል 82። ኣለዚነ ኣመኑ፣ ብረቢ ኣሚኑ ሽርክ ዘይገበረ ሰብ፣ እዚ እቲ ሓያት ሓቂቅያ፣ ሓያት ሰዒዳ ዝነብር ሰብ ማለት እዩ። ኣልኢማኑ ቢላህ ከምኡ ድማ ካብ ሽርክ ምርሓቕ ማለት እዩ። ኢዘን እዚ ትሕዝቶ እዚ፣ እዚ ናይ ተውሒድ እዚ ኣገዳሲ ስለ ዝኾነ፣ ነቲ ናይ ኪታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ቅድሚ ኣብኡ ምእታውና ሎሚ መቕድም ርኢና ኣለና። ከምኡ እውን ዝያዳ ኣገዳስነቱን ዕብየቱን ዝገልጽ እውን ኣብቲ ድመጽእ እውን ኢንሻኣላህ ክንገልጽ ኢና። ከምኡ እንዳበልና ንነዊሕ ግዜ ኣገዳሲ ኣብ ህይወትና ዝጠቕመና ከነመሃር ኢና። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.